حلفي تكال مجبن علمن منجستي إثيوبيا ناب تجري سبعة حجز نخبصحو كم زت سماعو تفليت وزبل كنا قدمنا تصف على مرأة. تكونتات باكل نمعزب شمون تلكاتي تاب كل تجري مفتح زكاة حلفة تكال مجب عالم عبرات عقرات ديفيد بيزلي اب تجري 3 مليون حزبناتنا هتصوص حاجز يتقبلو زباخن جزيه بلنان كبل بتويتر حبيرو تكال مجب عالم حادنت ب3 مليون حزب نمردع 20 شحتون مجبي اب مدلا تجري يباصح كم زلو بمثلي ادغفو غليصو مزي بزامت زينا قداماي منستر ابي احمد بروجكت سينديكيت تباهل مع كان زينا بزتحت مصحف اب تግራይ بالعلي سبات بصح زلو سقاين مكران قدامነት كم زهبو بمغلاص تكالات ريديت عالم مس منغستو تحبابيرم كسرحو صويعو تقدماي منستر اب كلل تግራይ ريديت نمبصحن تكونتات نام نبور نخملسن منغست ኢትዮጵያ አበርቲዑ ይሰርሕ كم زلو اب تصحفو تقيشو فدرالو منغست ኢትዮጵያን ህወሓትን በፖለቲካውን ሕገ መንግስታውን ጉዳያት ነውሕ እዋን ከተፋነኑ ድሕሪ ምጽንሖም በሰለስተ ሕዳር ለይቲ ሓይልታት ጸጥታ ትግራይን ኣብቲ ክልል ዓስኪሩ ዝነበረ ሰራዊት ኢትዮጵያ ጥቂዖም ክብል ቀዳማይ ሚኒስትር አብይ አህመድ ድሕሪ መኽሳሲዩ ናብ ቁልዕ ጎነጽ አምሪሖም ሰንክቲ ኣብ ትግራይ ዝተወልዐ ኩናት ኣሽሓት ሰባት ካብ ቤት ንብረቶም ተፈናቒሎም ልዕሊ 60,000 ከዓ ናብ ሱዳን ተሰዲዶም ኣለዉ ልዕሊ 4.5 ሚልዮን ሰባት እውን ህጹጽ ረድኤት ከም ዘድልዮም ሰመዝን ሕብራት ሃገራትን ሓቢሮም ሓላፊ ትካል ስደተኛታት ውድብ ሕብራት ሃገራት ፊሊፖ ግራንዲ ኩነታት ትግራይ ኣዝዩ ዘሻቅል ከም ዝኾነ መንግስቲ ሰብኣዊ ሓገዛት ንዘበርክታ ትካላት ናብቲ ክልል ከይኣቱ ዝገብሮ ገደብ ደው ከብሎን ኣብ ዝሓለፈ ሰሙን ተማሕጺኑ ነይሩ ኣብቲ ጎንፂ ዝሳተፉ ዘለዉ ኩሎም ወገናት ኣብ ልዕሊ ሰላማውያን ሰባት ዝፈጸሞ ግሰ ሰብኣዊ መሰላት ምህላው ዘረጋግጹ ብዙሓት ጭብጥታት ከም ዘለዉ እውን ገሊጹ ሓላፊ ኖርዌጂያን ሬፊጂ ካውንስል ጃን ኢግላንድን ብወገኑ ኣብ ትግራይ ኤርትራውያን ስደተኛታት ካብ መንጎ ዝርከብሎም 4 ማዓስከራት ኣብተን ክልተ ናውትታት ሓገዝ ከም ዘብጽሑ እኳ እንተገለጸ ኣብተን ክልተ ግን ክበጽሑ ከም ዘይከኣሉን ከም ዘተሓሳሰቦን ሓቢሩ ነይሩ ሚኒስትር ሰላም ኢትዮጵያ ኣብ ዘውጽኦ መግለጺ መንግስቲ ምስ 26 ዘይ መንግስታውያን ትካላት በመተባበር ሰብኣዊ ሓገዛት የበጽሕ ምህላው ገሊጹሎ كابتا بوتهدراو ግጭት بقلولاو استطقعت تግራይ معلتاو ናይ ጥሜትን ዓጾቦን ጸብጻባት ይውሕዛሎ ኣብ ዝሓለፈ ረቡዕ ኣብ ውድብ ሕብራት ሃገራት ሓላፊ ሰብኣዊ ጉዳይ ዝኾነ ማርክ ሎኮክ ሰብኣዊ ቅልውላው እናኸፍአ ከይድ ከም ዘሎን ገና ብዙሓት ሓገዝ ዘድልዮም ሰባት ረድኤት ከም ዘይበጽሖምና ጠንቂቑ ነይሩ ውድብ ሕብራት ሃገራት ነዘብ ትግራይ ዘሎ ቅልውላው ጥሜት ድዩ ክብሎ ከምኡ ዝብሎን ተኮይንኸ መዓዝ ኣብ ዝብል ኣብ ዩኒቨርሲቲ ፍሌቸር ዳይሬክተር ሕግን ዲፕሎማስን ዓለም ለኻው ትካል ሰላም አሌክስ ዱቫል ጥር ምእዋጅ ጥሜት ካብ ኢትዮጵያ ከሳብ የመን ብዝብል ርእሲ ንዘዳለው ጽሑፍ ምስ ሃብቶም ወልደ ዮሐንስ በመዃን ክንቀርቦ ኢና هنا أبتي أخو حزب زحوم مريت تجري حرشوا نتفتات مكياد قليل عين برا كابز حلف عمت كاب سنكي لبدان بتاع زخفي أخوين تانيهم أمودة ورحت مسكرنا إذا حلف عمت هجرو تكلم وحسنة مجبي كابستات شوعت مليون حزب تجري أتم حدنت بشدشت مليون خصوصنا مجبر ديت كم زاد اليوم يحبيرو أبز حلف هي 4 حدار بفدرالاو سرعات من محدار كالصحة والصنحو بوليتيكان حالتات جزاء أي سلفي كل التجري حزبويان حرنا التجرين سرايت ما أكلاي من قسم قتشد دحر مقطع مخاني نتناجر زيادة حلالي هو أبز حلف أوان ودو حبرات هاجرات نتي حبرات من قصات أمريكان كالوت نسومنات كزرار ولد صنحو متتاو تهدرات إرتران مقصار سفح كفال تجرين بسقطة يأمن له من قصة إثيوبيا إرترانجن نازل قداي قبلوني اتقونصي كاب زخصتات حيزو اب تግራይ ዝፍጸምን ዘጋጥምን ዘሎ ነገራት ንዓለም ተሓቢኡ ይዘሎ እተን ሰራሕተኛታትን ክመልሳ ጀሚረን ዘለዋ ትካላት ረድኤት ዘቅርብኦ ዘለዋ ጸብጻባት ዝርብሽ እዩ ሰባት ምግብን ገንዘብን ሲኢኖም ይሽገሩ ሆስፒታላት ስለዝተጓሕጉሑ ከዓ ገለ ካብቶም ቴሌፎን ክድውሉ ዝኽእሉ ተወለድቲ ትግራይ ኣብ ልዕሊ ኣዝርእቲ ዓቢ ዕንወት ከም ዝወረደን ንብረት ከም ዝተዘምተን ከምኡውን ቃል በቃሉ ብሚልዮናት ዝቁጸሩ ሰባት ሰብኣዊ ሓገዝ ክረኽቡ ከም ዘይከኣሉን ይዛረቡ هنا أب حبرات هاجرات زركبو جبرت سنة تكالاتن من محداراتن شمون تطري عبد الحق حبريتا بأماي تشحت زغط صور سبات بتميت موت 5 خلوات انكم نيرمي كابتم حجز اليوم 4.5 مليون سبات نتم 9,900 حجز كبصحهم كم زي كالو يسجل زلو إذا مالتك لعل 600 كاب حزبي تجراي مخانيو من قصي تبان صبصبازيو 5 تجاننن نتم حجز اليوم كل 9.5 مليون تراي مخانو النتي 7 قرولو كم زقط اصورن يحزر زي بزعبا تميت زرب وقع
ዓብይ መግለጺ ካብቲ መዓልታዊ ብዙሓት ሰባት ንህይወቶም ብዘስግእ ጥሜት ይሳቀየሉ ካብ ዝብል ዘረባ ንላዕሊ ልክዕዩ ይብል ኣሌክስ ዱቫል እንተኾነ እቲ ጸገም ኣብ ምፍታሕ እቲ ስርዓት ዝተዋደደ መደብ ውሕስነት ምግቢ ካልእ መለክዕ ይቕምጥ ሕዚ ኣዝዩ ንጹር ሓበሬታ ምዝርከብ ውድብ ሕብራት ሃገራት ጥራሕ እዩ ጥሜት ኣጋጢሙ ኢሉ ክእውጅ ዝኽእል መንግስታት ጥሜት ብዝብል ኣርእስቲ ከይጥቀስን ሽቶታትና ክንወቅዓሉና ንክብሉን ነቲ ጥሜትን ዓጸቡን ዘረድእ ሓበሬታ ክኽውልዎ ይፍትኑ እዮም ውድብ ሕብራት ሃገራት ድማ ኣብ ዝቀረበ እዋን ኣብ የመን ተመሳሳሊ ጸገም ቅልውላው ሰብኣዊ ሓደጋታት ኣጋጢሙ እዩ ምባሉ ይዝከር اتخال عاب ጸገም ፖለቲካዊ ሃና ንሰባት ብጅምላ መጥማይ ከም ወተሃደራዊ ፖሊሲ ምስ ዝውሰድ ንትካላት ሰብኣዊ ረድኤት ከቢድ መዋጥር ይዘጋጥሞ መንግስቲ ኢትዮጵያ ሓሊፉ ዝረአ እንተዘይ ኮይኑ ዝኾነ ጎንጽ ከም ዘይሎ ይዛመን ይኹን እምበር ሰፊሕ ገጠራት ትግራይ ኣብ ትሕቲ ምምሕዳር ሰራዊት ህወሓት ወይ ከዓ ዓውደ ኩናት ኮይኖም ህላው ጸብጸባት ይሕብሩ ሃና ብመሰረት ዓለም ለኻዊ ሰብኣዊ ሕጊ እዚ ዕጥቃዊ ቃልሲ እዩ ሓይልታት ህወሓት ከዓ ከም ጸላዮም ዝረአዩ ንዝጠመዩ ረድኤት ንምብጻሕ ምስ ህወሓት ተኹስ ደው ናይ ምባል ስምዕ ክግበር ኣለዎ حبار حدا وجن تراي كسالت كم زي كاليخا أليكس دوفال زحبر حنا كسب حجي هو هات وهابت تكالات رديت متان سرحان كسالتا تخصو دو كم زبلاي تزاربن اتن فيدرال زواج زلو هو هات نتعجز نسراويتو كم يقبل يخليو سلازي خا هجراو مكتال كم زلو أليكس دوال زتقسحنا ኣብቲ ክሳብ ሕዚ ኣብ ግብሪ ዘይወዓለ ውሳነ ጥሜት ከማጽዋር ምጥቃም ገበን ውግእ ክኸውን ከም ዝኽእል ብትሪ ብምርግጋጽ ዋና ጸሓፍ ውድብ ሕብራት ሃገራት ዕጥቃዊ ቃልሲ ኣስፋሕፊሑ ስእነት ምግብን ጥሜትን ከም ዘምርሐ ዝግለጸሉ ዘሎ እዋን ንቤት ምክሪ ጸጥታ ብቁልጡፍ ከጠንቅቆ ይሕተት እቲ ውሳነ ነቲ ኣብ ትግራይ ዘሎ ቅልውላው ኣብ ግምት ብምእታው ተነዲፉ ክኸውን ከም ዝኽእል እዩ ዝግለጽ ኣብ ትግራይ ብዘሎ ጥሜትን ሕማምን ከምኡውን ሞት ዘተኣማምን ቁጽሪ ክወሃብ ኣይከኣልን ኣብዚ ሕዚ እዋን ይኹን እምበር ኣዝዩ ዝሕዝን ፍጻመ ከጋጥም ከም ዝኽእል ብርግጸኛነት ክዝረብ ይከኣል እዩ ይብል እቲ ኣብ ትግራይ ኣጋጢሙ ዘሎ ጥሜት ካብ የመን ክሳብ ኢትዮጵያ ብዝብል ኣርእስቲ ንቢቢሲ ኣብ ዘዳለወ ጽሑፍ ኣሌክስ ዱቫል ገሊጹ ዘሎ خبركم سمعتنا حزد ما حصرت زيناتات كنقرب إريترا سراويتا كاب تግራይ كتوص حبرت أوروبا صوعو ات حبرت بتي اب تخلل تفطيرو زلو سباو قلولاو ازي تشاقيلو كم زلو بمغلاص سباو رديت بزي ገደብ كم زدلك اتخونه زبزح كفال ماخلاين معرباون تግራይ مبصح كم زي تخاله ات بلعلو زملكتهم حلفتي نايت حبرت زوص ناي حبار مغلص حبيروم ሶማሊያ እትሎም ምኒ ሸሞንተ ለካቲት ክካየድ ዝነበረው ፕሬዝደንታዊ ምርጫ በዘይ መካያዳና በፖለቲካዊ ቅልውላው አትያ እቲ ምርጫ በኸመይ ካየድ ኣብ ዝብል ኣብ ሞንጎ ፌደራላዊ መንግስትን ዞባዊ ምሕዳራትን ክካየድ ዝጸንሐ ልዝብ በ5 ለካቲት በዘይፍረ ብምውድኡ እቲ ኩነታት ተፈጢሩ ዘሎም ኣብ ሞሮኮ ብሓደ ዘይሕጋዊ ፋብሪካ ክዳን ብዘጋጠመ ሓደጋ ልዕሊ 24 ሰባት ሞይቶም እቲ ኣብ ትሕቲ መሬት ዝርከብ ፋብሪካ ዘጋጠመ ሓደጋ ከቢድ ዝናብ ብዘስዓቦ ዕልቕላቕ ዝስዓበ ምዃኑ ሰብ መዝ ተዛሪቦም መንግስት ሩዋንዳ ድማ ነተብርእሰ ከተማ ሩዋንዳ ኣውጅዎ ዝጸንሐ ዕጽዋ ኮሮና ቫይረስ ኣልዒልዎ ኣብታ ንልዕሊ 3 ሳምንታት መንቀሳቐሳ ደስኪሉ ዝጸንሐት ከተማ ናብ ስራሕ ብዝወፍሩ ሰራሕተኛታትን ካልኦት ንቡራት መንቀሳቐሳትን ዘካይዱ ነበርታ ወዛሕዛሕ ክብሉ ከም ዝጀመሩ ጸብጻባት ሓቢሮም ፕሬዝደንት ሃይቲ ክቀትልዎን መንግስት ተሃገር ንምዕላው ዝፈተኑን ዝበሎም ሰባት ኣብ ትሕቲ ቀይዲ ከም ዝኣተው ፍሊጡ ካብቶም ኣብ ቀይዲ ዝኣተው 23 ሰባት ላዕለዋይ ዳኛ ኣዛዚ ፖሊስን ካልኦት ሰበስልጣንን ይርከቦም ኣብ ሃይቲ መዝነት እቲ ፕሬዝደንት መዓዝ ከም ዘበቅዕ ኣዘራራብ ኮይኑ ቀኒዩ ፕሬዝደንት ዶቫና ለሞይዝ ዕድመ ስልጣኑ ኣብ ለካቲት 2020 ይዝውዳእ ይብል መቐናቕንቱ ግን ትማል ሰንበት ከም ዘበቅዕ እዮም ዝዛረቡ مدلوات سوني مشت BBC تقرنيا تكتاتلو لكم زخبركم سمعتنا أتو جوار محمد أتو بكالة قربا أتو حمزة أدانن أتو شمس الدين تهان أب بيت مأسر تخوينهم زكايد وزلو آدما محساب مقبي لومي مبل عسرت حدا معلت كم زوطر أولا سدرو من طبقاتاتو من BBC حبيرو مالو بجاكازو 4 تورتورات مسناي 4 كس بزت أساسر بكيد زركبو والكسباتو نت آدما محساب مقبي كم زت تنبرو حدا كب طبقاتات أتو جوار محمد زخوان أتو كدر بولو نBBC تزاري بولو أزيوم تدخيمهم اللو تمالي أتو بك الجربا أزيو دخي منيرو لومخا أتو جواريو أزيو كوفي ودلو لومي شمس الدين ترايو حيل رخيبو خزرار بنقيلو كال لومي كاب استحبرنا كابتوم أدمام حسامك بزكايد زلو بونان أبوكر عرفات نستبهلو بصنو حميمو ما بحكمنا أتيم اللو مبقس إذا أدمام حسامك بي نصومنا بيت فردخ موصن كلو كمنا أسرات بيج أخدان تخدينهم زنبرو بيت أصبهم نام مقابع كياتوس لستغل كلن زيت أسرون سلزلون نزل مقوام
اتخالن كندن زبلو خا بناتو مزراربا ازي بمسواتي تولت اوروموز مسلوطي ابيات صحفتنا تعاصيو ابالاتنا تاسيروم كرئين عنان حبرتسبنا صرفيو سلازي زلنا وسانه ازن غبر زلنا يوم زبلو حكايم بفلا جوار محمد ابو سبيتال دقيسو كم زلو لومي كليصوم ليالو جهاداوي ጉጅለ ዳዕሽ ካብ ጥንታዊት ከተማ ኢራቅ ሞሱል ተደፊኡ ካብ ዝወፅእ ልዕሊ 3 ዓመት ኮይኑሎ ነዛ ከተማ ንምቁፅፃር ኣብ ዝተገብረ ውግእ ብኣሽሓዝ ዝቁፀሩ ሰላማውያን ሰባት ተቐቲሎም ኣለው ዝበዝሕ ታሪካውን ሃይማኖታውን ትሕዝቶታት እታ ከተማ እውን ከቢድ ዕንወት ኣጋጢምዎ እዩ ኣዋሃድ ፀጥታ ዩኔስኮ ኢማድ ሳብሪ ዓብዱላሃድ ነዝስዕብ ይብል نفس الشيء احنا كنا صقم زبها لاي نبرنان احواتنا نيرنا امونغنا فلالاي سلازي نبره كلاتنا اسلام كريستيانن يزيدن بحبار ننبر احواتنا نيرنا متعايشين سوا موصل أب سميناوي كفال عراق التركب كالإتي عباي كتما عراق كوينا أستات فرق مليون زقمتو أمنت هايمانوت يازدي كمون إسلاما كريستيانا نزنبور لها كتمايا كجل داعش أبزا كتما بزفت صممت قعتات بأش عزقوت صور سبات كموتون كلو أبزا حالف سومون إتو كجل أب كلتشحن 14 نتخبابي كوكوت أصورون كلو كاب مونغوز قتلهم أسكرين حدميتن 4 أمنت يازدي أب تولدي عدوم كعرف تغيريو እቶም ዳግመ ህንጻ ዘድልዮም ጥንታውያን አብያተ ክርስቲያንን መሳጊድን ድማ መጠናዊ ጽገናታት ክግበረሎም ጀሚሩ ከምዘሎ ተሐጋጋዚ አዋሃዲ ሳይት ዩኔስኮ አናስ ዛይዲ ዛረብ اكيد فتره داعش ايس ابزي كبابي ابزي نورلو اوان ن3 عامታት ምስ ክርስቲያን ሕዋትና ክፈላሊና ኢና ሕጂ ግን ሞሱል ዳግም ንምህናት በሐባር ንሰርሕ ስለዘለና ሕጉሳቲና ቡልቀይውን እስላም ክርስቲያን ያዚድን ነዛ ከተማ ካንጽዋ ክሰርሑ ክሪኦም እንከለኹ ሕጉስየ هي مدينتنا بالنهايه ببروجكت تكال ባህሊ ትምህርትን ሳይንስን ውድብ ሕብራት ሃገራት ዩኔስኮ አብያተ ክርስቲያን አልሳዓን አልጣሂራን መስጊድ አልኑሪን ይጽገነለው እቶም ኣብ ዳግመ ህንጸት እዞም ህንጻታት ሓላፍነት ወሲዶም ዘለው መሐንዲሳት ከኣ መበቆላዊ ትሕዝቶኦም ከይተናኸፉ ክሰርሕዎም ተስፋ ኣለዎም ጥንታዊት ከተማ ሞሱል አንጻር ዕጥቋት አይኤስ ብዝተገብረ ኩናት ዓንያ እታ ከተማ ሓራካ ብትወፅእ ልዕሊ 3 ዓመት እኳ ተገበረት ብዙሓት ከባቢታት እታ ከተማ ግን ከም ዝዓነወ ተሓባባሪ ዩኔስኮ ኦማር ያሲር አይዛረብ كل ነገር كأنه يوم فتينا تاريخ إذا كتما كأنه فتينا نايزا كتما تاريخ زي كونه نايب عالم تاريخيو زي قدسهم نيرو ታሪኻዊት ከተማ ሞሱል ስፍራ ብዙሓት አብያተ ክርስቲያናትን መሳጊድን ኮይና ኩሎም ቅድሚ ብዙሕ ክፍለ ዘመናት ጥቃንጥቃ ዝተሓነጹም ካብዚኦም ጥንታዊ መስጊድ አልኑሪ ጥቀስ እዚ ናይ አዛን ስፍራ ኣብ ምስላቅ ዝነበሩ ዕጡቃት አይኤስ ግን ዓንዩ ኦማር ያሲር አዲል ታቃም We removed about 5,600 ቶን ኮረት አሊና ኣለና 20 ፈንጀርቲ ያጽዋሩን አሊና ገሊያም ባብ ውሽጢ እቲ መስጊድ ዝተረኽብዮም ክርስቲያን መስጊድ ምህናጽ አስላሙን ቤተ ክርስቲያን ምህናጽ ክሰርሒና ነተባበ ዓላማ እዚ ፕሮጀክት ውን እዚዩ goal of this project ዕጡቃት አይኤስ ከም ድፋዕ ዝጥቀሙሉ ዝነበረ ገዳም አልሳ ካልእ ጽገና ዝግበረሉ ዘሎ ጥንታዊ ሓድጊ ሞሱል ኮይኑ ካብዚ አስክሬን ናይ ሰባት ከም ዝእለ ኮይኑሎ ኣብዚ ሕዚ እዋን ሞሱል ኣብ ምሕዋይ ከም እትርከብን ህይወት ናብ ንቡር ይምለስ ከም ዘሎን ድማ እዞም ሰብ ሞያ ይዛረቡ